ሰላም እንኳዕ ደሓን መጻእኹም ኩሎም ተኸታተልቲ ብመንገዲ ፌስቡክ ድሓር ድማ ብመንገዲ ዩቲዩብ ነዚ መደብ ዝትከታተልዎ ሎሚ ከምቲ ልሙድ ሰሚናር ሒዝና መጺና ኣለና ኣገዳሲ ነዚ እዋና እውን ዝጠቅም ኣርእስቲ በብግዚኡ ኢና ንምጽእ እሞ ሎማዓንቲ ሒዝና መጺና ዘለና ሰሚናር ኣብ መራኸቢ ብዙሓን ዘተኮረ ኮይኑ ነዚ መደብ እዚ ሒዝልና ዝቐርብ ኣቶ ኩሉ ብርሃን ኣብርሃም ካብ ሃገረ ካናዳ እዩ ነዚ መደብ እዚ ሞዴሬት ዝገበረልና ወይ ዝኣልየልና ድማ ዶክተር ቶማስ ኣርኣያ እዩ ስለዚ እቲ መደብ ናብኦም ቅድሚ ምሕላፈይ ኩልኩም ትከታተሉ ዘለኹም ነዚ ንኩሉ ሸር ትገብሮ በዚ ከዓ ክትሓባበሩና ንላቦ ብዙሕ ግዜ ንሕና ኣብ ሸር ምግባር ንፋዓት ኣይኮናን ከምቲ ስኻትኩም ብፍላይ ንኣሽቱ እትፈልጦ ቴክኖሎጂ እውን ዓቕሚ የብልናን ስለዚ ኣገዳስነት ርኢኹም ናብ ኩሉ ሸር ኣብ ምግባር ከምኡ እቶም ዓበይቲ ሸር ምግባር ስለዘየፀግመና እንተተሓባበርና ፅቡቅ እዩ ብሓላኤ እዛ ቀዲምና ክንሰምዓ ዝፀናሕና ዜማ ንሓርነት ንለውጢ ትፅውዕ ሎማዓንቲ ናይ ቀብሪ ስነ ስርዓቱ ዝተፈፀመ በቲ ንሕና ዘይንደልዮ ኣገባብ ሂወቱ ዝሓለፈት ክቡር ተቓላሳይ ስነ ጥበባዊ ሰሎሙን ሓጎስ ወዳ ሓጎስ እያ ተዳ ሰሚዕናያ ኩሉ እቲ ኣብኡ ዝነበረሲ ንሓድነት ንስኒት ንሰላም ንዕንዶ ህዝብና ኩልኩም ኣብ ሓደ ንኹን እሞ ሓቢርና ከዓኒ ዕምባባ ንትከለላ ሃገርና እዩ ዝብል ማለት ንኩሉ ነቲ ዝሓለፈ ቃልሲ እናዘከረ እቲ ዘጋጠመና ኩነታት ኣብ ሃገርና ዘሎ ጥልመት ንዑ እንዳስተንተነ እዩ ክደርፍ ፀኒሑ እቲ ደርፍታቱ ካብ ሓድሕድ ዝሕልፍ እዩ ኩሉ ተመሊስና እንትሰሚዕናዮ ስለዚ ዓይኒ ናይ ሕብረተሰብና ዝኾኑ ሰባት ይጠፍኡና ኣለዉ ስነ ጥበባውያንና ብሓቂ ኣካል ናይ ሎም ርእስትና እውን እዮም ምክንያቱ ሓደ ካብቲ ናይ ሕብረተሰብ መራኸቢ ብዙሓንሲ ስነ ጥበባውያን እዮም ማለት እዩ እሞ ሓደ ካብቶም ዓይንቲ ናይ ሕብረተሰብና ከምቶም ዝሓለፉ ናይ መራሕቲ ሃይማኖት ኣርካናት ናይ ኤርትራ ብዙሓት እውን ሃገራውያን ጠፊኦም ዘለዉ ሃገርና እዞም ስነ ጥበባውያን ከዓ ከም ዝትሪእዎም ዘለኹም በብሓደ እቲ ስርዓት ብዝገብሮ ምትእታዋትን ሸርሕን ሂወቶም ይሓልፍ ኣሎ ስለዚ ንሕና ኤርትራውያን ክንልብም ዝግባአና እዩ ንኩሎም ቤተሰቦም ከዓ ፅንዓት ይሃብ ንኩላህና ደለይቲ ፍትሒ ንኩላህና ኤርትራውያን ብሓፈሻ እውን ፅንዓት ይሃበና በዝጋጣሚ እዚ ብስም ስኒትና ኔትወርክ ከምኡ ድማ ኩልኩም ኣብ ዘለኹም መሳርሕተይን ብፆተይን መልእክተይ መሓላልፍ ኣለኹ ስለዚ እቲ መድረክ ናብ ዶክተር ቶማስ ኣርኣያ የገድፎ ኣለኹ ሰላም ክቡራት ኣሕዋት እንኳዕ ደሓን መጻኹም ከምዚ ዮሃንስ ዝበሎ በዚ ወሪዱ ዘሎ መንግስቲ ሰማይ የዋርሶ ነቶም ቤተሰብ ከዓ መቕረብን ከዓ ፅንዓት ሃብ እንዳበልኩ ናይ ሎሚ ፕሮግራምና ተራ መራኸቢ ብዙሓን ኣብ ቃልሲ ዲሞክራሲያዊ ለውጢ ዝብል ኮይኑ ብሓውና ኩሉ ብርሃን ኣብርሃም ክቐርብ እዩ ድሕሪ ባይታ ናይ ኩሉ ብርሃን ገለፅ ድሕር ኮይነ ኣብ ኤርትራ ተወልዱ ዝዓበየ ኣብ ኣስመራ ሃይስኩል ዝወደየ ከምኡውን መጀመርያ ዲግሪ ኣብ ኣስመራ ዩኒቨርሲቲ ኣብቲ ኢንስቲትዩሽን ኦፍ ላንጉዌጅ ኤንድ ስተዲ ኣብ 1999 ተመሪቑ ብድሕሪ እውን BA ኦነር ኤንድ ማስተርስ ኣብ ካልቸር ኮሚኒኬሽን ኤንድ ሚድያ ስተዲ ኣብ ዩኒቨርሲቲ ኦፍ KwaZulu Natal ሳውት ኣፍሪካ ኣብ 2003 ተመሪቑ ካልኣይ ማስተርስ እውን ኣብ ሶሻል ቢሄቪየር ስተዲ in HIV, AIDS and social issues Jonas
University of South Africa ኣብ 2015 ተመሪቑ ከምኡውን ዲፕሎማ ኣብ 2023 ኣብ ናይ ኮሚኒቲ ሰርቪስ ይገብር ኣብዚ ቃልሲ ከበርክቶም ፀንሐን ዘሎን ቁርብ ድሕሪ ባይቱ እውን ከም ጀማሪ ናይ ኤርትራውያን ዲሞክራሲ human right መሰል ደቂ ሰባት ኣብ ሳውት ኣፍሪካ ኩላህና ከም ንዝክሮ AMDHR ኣብኡ እውን ከም ኣባልን ካንስል ወሃቢ ቃልን ከምኡውን ኣቦ ወንበር ኣብቲ ማእኸላይ መሪሕነት እውን ፈፃሚ ዝነበረ ከምኡውን መንበር ናይ ግሎባል ይኣክል ካብ ምጅማሩ ኣብቲ ኤንጌጅመንት ቲም ኮይኑ ምስርሑ ንይኣክል ካናዳ ወኪሉ እውን ኣብ ሞያዊ ስርሑ እንድሕር ሪኢና ከዓ ከም National Service Research and Department Ministry of Education Ministry of Information ኣብ 2001 UNHCR University of South Africa fund ዝገበሮ project on HIV prevention among the refugees and asylum seekers ኮይኑ coordinator in South Africa ካብ 2010 እስካብ 2014 ሰሪሑ ከምኡውን ከም lecturer and bachelors of art and honors in social behaviors study of HIV AIDS at the University of South Africa ሕጅውን currently ኣብ settlement work in schools office in Kitchener Canada ኮይኑ ዝሰርሕ ዘሎ እዩ ከም ዝገልጾ ፀናሕኹ ዕሙቕ ዝበለ ምስ ኣርእሲ ዝኸይድ ኣፍልጦን ኣብ ስራሕን ተዋፊሩን ዘሎን ፀንሐን እሞ ተራ መራኸቢ ብዙሓን ኣብ ቃልሲ ዲሞክራሲ ለውጢ ንዓና ዝጠቅም ዘቕርበልና እዩ ቁርብ ነዚ ገዛ መተሓሳሰቢ መጀመርያ ኣቶ ኩሉ ብርሃን ምስ ኣቕረበልና ናይ 5 ዕረፍቲ ክንወስድ ኢና ብድሕሪኡ ኣብ ሕቶን መልስን ዘተኮረ ክንገብር ኢና እዚኣ ክብል ከለኹ ትንተና ዘይብሉ ኣብቲ ዝቐረበ ኣስተምህሮ ወይ መግለፂ ክርዳእና ዘለዎ ወይ ክሰፍሕ ዘለዎ ሕቶታት ትብልዎ ክነቐርብ ኢና ብድሕሪኡ ናብ ሎቦዋን ርእቶን ክንሓልፍ ኢና ካብኡ ነቲ ፕሮግራም ምስ ዓፀናት ከም ኩሉ ሻዕ ንገብሮ ብድሕሪኡ ተሪፍና እውን ኣብ ስፍሕ ዝበለ ዕላልን ርእቶታትን ክንዛረብ ኢና ዝብሎ ዘለኹ ነቲ ዝመፅእ ምስ ዝተምህሮ ንህቦ ምስ ዝመፅእ ኣርእስቲ እውን ክጠቕመና ስለዝኽእል ክንሰርዖ ንኽእል ከምዚኣ እንዳበልኩ ክብረት ይሃበለይ ይቐኒየለይ ኩሉ ብርሃን ናባኻ اوكي دكتور توماس يقنيلي أقدم لك كمتي دكتور توماس ولو نازي بشكانات حالي فوزر لحونا كم أنكم قدميهم بخم أصي ماتو كلهم صدرهم يتسبهم صنعتي هاب نخلنا ونتقالست صنعتي هاب قليل نجار يكونن كل صعر ناس موت زي بالله إرترا نري مو خمزي أب سدتنا ونسعي بخقات مكاخلو عزيز حزن بخالق شناخ كأس قاعد كندي تحت ورينا لنا ون يريئك تم حفرة سبسي بتعمي ذا سنبت ده حزن ما بعد سدت كل خاخ أوصي خاخ بزو حدا ولا ايديولوجيكالي اي صول انيبل سي تا سرح سي انكا نبر زي مخال كان وعلاسي حنت عباي نجر يا نزيئه ኮይናቶም ወፂኦም ኣብ ደገ ኮይኖም ከምዚ ዓይነት ብጣዕሚ ደስካሕካይ ፍፃመ ከጋጥም ብጣዕሚ እዩ ደሕዝን ግን ኮሚ ዋጋ ክፈላ ኣሎ አይ ቲንክ እቲ ዋጋ ብላሽ ከይከውን ግን ኩልና ፃዕሪ ክሓተና እዩ ማለት እዩ
خالق انت ابتا نسمع صنفنا درفوسي حدا نخون تبل بطعمي سايناسي إنا يزلنا I think ترى نايت ميدياون بسي تروحوسي حدا نختكون بقبو بأجواب تردي كان تدعى تتقيم كارلوس حدا نختكون نتبقى كالليت وصحص بو غيركات وصحو إيو بزغانا بتي I think تي دلني سلايد شيرك بلومو نعاون حجاز خوانا نخزارت الرئلو على نعيت رأي صباح الله صباح الله اوكي ترى مراخب بزحان اب قالسين ديمقراطيا ولوتي زبليتي استحجير الله حفشاو علامة ناي زمبهال حدا بزعبا ترى مدياتات ابن كايدو زلنا قالسي هذا نزا ناي سلايد تاشمو دم غبر كالي جون بايديا بقول نسي سلايد غبران اللام تحت الله أبزن تحتوت كتعبير دليل خان تدليل حفشاو علامة ناي زي مبهال مالتيو بزعبا ترى مدياتات ابن كايدو زلنا قالسي لكن الزارب كحجزنا دخولو نتمتات نعينتات تجوارات نمجوارات أجمعات كلاو من رخابيتات أب إيرتران مسؤول تححزن حسابات كنرئي مالتي أنا فلي إذا قربوا نجراي كلني من الوقت قال نجرات قصقول كلنا قلنا بلبنا بحسابنا دلوس لزخنة ناي كلنا contribution كلي مالتي تخال أي علامة زعبا من دياتنا زلوهم دخمتات بمنصر دليتاتنا بحساب كندسسينا نمدياتاتنا نقصالي دد معلو من قدي نمهناصم حسابات وي من قدتات نمللاي كنزاربينا مالتي كلنا تنهو حساب لينا هو ريتودي ابتي زقربو تمركشنا دينا ولا تزلنا فلطو مالتي ناطاقا ني اتقاقما مدياتات كهانصو زخلو أب قصالك نزاربلهم دلنا أرساتون من الله يصبوي معناته بحد نجار كودو نجار يكون عرّي زعبا ترى مرة خب بزهان كنزارب ويزعبا ميديا هم زارب من حقول الناس بقدام نت ميديا خن بالكل الناس انتهي مالتي فلي قامر أيو كجد سنعي مالتي حاجة أب سلسة نت بتاعتنا نقفلهم مالتي ميديا هذا بعتمة زرقه ويز برينت ميديا نقوله غازيتات مزيهتات مصحفتي برانات بانرات ملكتات بروشرات ካልኦቱም ክኾኑ ክእሉ እዮም ስለዚ ክህሉ ክእሉ እዮም ኩሎም ቶም ብሕክመት ሕቶሙ እዚኦም ሓደ ዓይነት መራኸቢ እዮም بأير زفنون تلفزيون راديو فيلميتات هلو أب وانم بتعمي أدمعت زنورو وانيرو I think تزلنا درجات ما تمثال سعيد درجات اللوز نايدر لنا زمن مالتيو ديجيتالاوي وي إنترنت ميديا مربوب حبريتات فيسبوك إنستغرام تويتر يوتيوب لينكد إن وزت ذا أمثلو اللو مالتيو زي أمتم فري دولو أقدس نتافلطو ناي عينت مراهبي حجي داي تفلطو نجار رايكم كن زارب زلهو جن كل جزء بقالسس لزلنا سي عينائي نتنكايد زلنا أدمع قون زخل حجاز قون زخل بمنصر تخن بصحز دلنا حبرتسب على اللي خاف فلت كتقلع لك بلانك تقبر كل هاس كل جزء عينائي تي زيادة خدمة على الكازخل تفلل لك حجي بخلت ملكع كريئة نخلينا تي أوشتي هاجر ظلم تدعى خوينو I think تاني حافظ زعربية تي أكسس ناي
سوشيال ميديا كما يمثل كمرئي إنا جن نوش تعدن تدا زعلم خوينو نالواتهم زحشو أدمعتي تلفزيون راديو نرد مخنياتات مالتي لذي أبدي أسفر هذا اللي حزبنا هم وصحن تدا خوينا جن إذن سوشيال ميديا ويك ديجيتال ميديا نقول إنا هم كان زقبأنا الصمد معت ونقول لي مالتي ስለዚህ እቲ ምሉላዩ ከም ዝፈልኻ ምፍላጡ ኣገዳሲ እዩ ኣይንፈልጦን ማለት እውን ኣይኮነን ድሕሪኡ ዛዕባ ስራ ሚድያ እንተደኣ ንፈልጥ ኮናስ ሚድያ እንታይ እዩ ስርሑ እንታይ እዩ ተግባሩ ዝብል ነገር እውን ክትርዳእ ኣለካ ምክንያቱ ንየና ኢኻ ክትጥቀመሉ ደሊኻ እውን ክሕግዘካ ስለ ዝኽእል ስለዚ ሓደ 5-6 ዝኾኑ فوليات تجبارات على اللو زخنا ميديا حجي حدتي بزرقة ويمجأ حبريتا information نقوله مالتي أو أنا ما أنصبون زيناتات حبريتات نمزرقة حيقلقل كل جزء تلفزيونات نرئي راديو نسمع وي فيسبوك نرئي خلنا وي breaking news لو تفعل عليه حبريتا مدتلي زخنا نزخن كنكتاتل نزي تكبار زي حجزنا مالتي تمرتاو تعيشتو زلهم زي بلهم قانو اليوم تتخيل أي كبابياوي كنتات ترديكا مترقع interpretation function ولو مالتي عندي كل جزء أب زينا يكون أبزخنا حضرتها أرولنا خلصي سويلو مسيلو وهذا كان جراي كنا كورس زلنا ديجيتال ميديا خلق كون خيليو ግን እንታይ እቶም ጋዜጠኛታት ከዳልዎ ከሎ በፕሮፌሽናል ዓይኒ ዝሓስብ ዘለኹ ማለት እዩ ነቲ ዘቕርብዎ ሓበሬታ ተረዲኦም ዓይና ኢነት ሕብረተሰብ ክፈልጦ ዘለዎ ክበቅዕ ዘለዎ ኢሎም መምዮም ትርጉሙን ሂቦም ገሊኡ ክትሪኦ ከለካ ትርጉም ዘይክህልዎ ክእል ይኸውን ነቲ ኩሉ ተረዲኦም ናብቲ ሕብረተሰብ የቕርብዎ ሕጂ እቲ ሕብረተሰብ እቲ ሓበሬታ ክበል ከሎሲ ዝተተርጎመ ሓበሬታ እዩ ዝቕበል ዘሎ ማለት እዩ ናይ ክኢላታት ትርጉም ዘለዎ ሓበሬታ እዩ ዝቐርብ ዘሎ ማለት እዩ ማዕከናት ዜና መልእኽትታት ዋናዊ ፍጻሜታትን ብምክትታል ትርጉም ብምሃብን ሕብረተሰብ የቕርባ ከም ዝበልክዎ ሪፖርተራት ቴሌቪዥን ሬድዮ ፍጻሜታት ተዓዚቦም ተረዲኦም ሓተታ ይህቡ ሕጂ ኩሉ ግዜ እሱ ማዓት ኢንተርፕሬቴሽን ዘለዎ ነገር እዩ ማለት እዩ እቲ ሳልሳይ ከዓ ሕብረተሰብ ምምሃር ኤዱኬሽናል ፋንክሽን ንብሎ ማለት እዩ ስሩዕ ዝኾነ ትምህርቲ ክኸውን ይኽእል ዘይስሩዕ ዝኾነ ትምህርቲ ክኸውን ይኽእል ኣብ ገለ እዋን ዝከረን ኣብ ኤርትራ ከለናስ ኣገልግሎት ወፅየ ስለ ዝነበርኩ ብሬድዮ ምህለሉ ቋንቋ ነይሩ እዋን ማለት እዩ ኣብ ዘለና እዋን እውን ተርኢናዮ ብዩቱብ ብዝተፈላለየ መንገድታት ዝመሓላለፍ ስሩዕ ትምህርቲ ኣሎ እዚ ከዓ እቲ ቀንዲ ኣገዳሲ እዩ ምናልባት ኣብዚ ቃልሲ ሓደ እቲ ዝዓበየ ተራ ናይ መራኸቢ ብዙሃን ወይ ናይ ሚድያታትና ክኸውን ዘለዎ ምክንያቱ ሕብረተሰብ አንቂሕና ዝተረድኦ ሕብረተሰብ ፈጢርና ስጉምቲ ክወስድ ዝኽእል ሕብረተሰብ ኢና ክንፈጥር ደሊና ሕጂ እቲ ፖለቲካዊ ንቕሓት ናይቲ ሕብረተሰብ ክዓቢ እንተዘይክኢሉ ክንምህሮ ከነፍልጦ እንተዘይክኢልና ሓደ ሓደ ግዜ ነቲ ውሽጢ ዓዲ ዘሎ ንሕና ስለ ዝወፃና ስለ ዝረኣየና ዝሰሙን ስማዖም ግን ኣክቲ ክገብሩ ዘይክእሉ ታይም ኮይኖም ንብል ኢና ሕጂ ኩሉ ነገር ምስ ፍልጠት እዩ ዝኸይድ ትምህርቲ ከዓ ፍልጠት እዩ ዝበካ ኣብ ኩሉ ነገር ከዓ ኣብቲ ሓንጎል እዩ ዝውዳእ ዋላ ጦርነት እንተኾነ እውንሲ እቲ ሓንጎል እቲ ናይ ምስዓር ናይ ርድኢት መንፈት ንቕሓት ክህልወካ እንተዘይክኢሉ ኩሉ ግዜ ኣፀጋሚ እዩ ስለዚ ሓደ ካብቲ ዓብዪ ስራሓት ናይ ሚድያ ትምህርቲ እዩ ሕጂ ብዚ እንታይ ኢና ክንርኢ ንኽእል ከመይ ኣሎ ሚድያታት ናይ ብሓቂ ነቲ ሕብረተሰብ እቲ ጎዲልዎ ተፈሊጥዎ ዘሎ
نتوز وردو دولو سجم كا بعيني مرمراوي كريتيكالي ريدوس أكزاربولو زخيل سيبقى دولو إلنا كنحسب ወይ ክንጥቀመሉ ንኸም ንጥቀመሉ ዘለና የለናን ኣይ ቲንክ ናይ ኩልና ሓሳብ ኣብ ዘለና ክንበሉ ዝግባአና ብናተይ ኣረኣእያ ግን እቲ ሓደ ጎዲሉሎ ትብሎ ነቲ ፖለቲካዊ ንቕሓትን በርጌሳዊ ንቕሓትን ዝሰርዕ ብዝተፈላለየ መንገዲ ቀርባሎ ኢልካ ንክትዛረብ ቁርብ ይከብደካ ማለት እዩ ኮርሱ ኣለው ድህቡ ሕብረተሰባዊ ምትእስሳር ካልእ ናይ ሚድያ ተግባራት ከዓ እንታይ ዝተፈላለዩ ባህላዊ ኩነታት ክቐርብ ከሎ ናይዞም ትፈልጦም ሕብረተሰባት ባህሎም ድዩ ተግባራቶም ድዩ ክቐርብ ከሎ ታሪኾም ድዩ ብዙሕ ነገራት እቲ ሚድያ እንታይ ገብረካ ቦንድ ኣብቲ ሕብረተሰብ እውን ምትእስሳር ይፈጥር እዩ ሓድነት ይፈጥር እዩ እዚ ዓብ ተግባር ኣለዎ ሕጂ ኣብዚ እንታይ ኢና ክንሪኦ ዘለና እቶም ዘለውና ንቃልሲ ንጥቀመሎም ሚድያታትናስ ነቲ ኣብ መንጎ ሕብረተሰብና ዘሎም ምትእስሳር የደልድልዎ ደለው ወይ ሰግሕዎ እዮም ዘለው ኢልና ኣይ ቲንክ ናይ ነብሲ ወከፍና ርእይቶ ክንበሉ ንኽእል ኢና ግን ሓደ ካብቲ ናይ ሚድያ ተግባራት ኣብ መንጎ ሕብረተሰብ ዘሎ ምትእስሳር የደልል የዕቢ بدرجة تمهرتون ترينا يا حد ناي socialization مسارحي مالتي سمع الله ده نالبا بينه هو تتكهل صبور خازل الله اوكي حرك تحمش هيك حبرة السب مزنقع وي مزنبال اللي يلقو ابتي نا انجليزية entertainment وي diversion function diversion دبل منالبات كلتي اللو أجي حبرتسب بموسيقى فيلم تا استفعلالي مدبات تلفزيون بمسرع يزانقع مالتي كبد سرعة توعيلو أبسترسفول كنتات توعيلو نالواتي ميديا انتاك قبرو خيلين مرأي سوزانقع خيلين سبات بمزنقع كام معلتاوي صوتهم نقاهدني يقبرون ونعطوا صوتات نحليكا كالأول انت ابزنا مزنقع نالبات نستوعلون ناي تسرعات ميديا انت دارينا معك فيلمتات يمفلو اجي هذا حدا زين قال لك تري امني بو بيلك تطفق مالتي سيريس تخونه فيلمتات اجي انت كاتي زلوتي حبرتسب ارترا مبزحتو خانتي ارتراو زعلمه خالقون يولو ارترا وي بارتراو نابتش تعدن ثم دغفتمونا دغخونا خير اجي بو غيروم كابت زلو كنتات فلايتو وش تعد زلو يرسعوا مالتي نتا فيلمتات جلسبات حتتني راسي افتفالالي فيلمتات بقى نعنتن ساعات نت زينا كمان سي رئينا نعنتن فيلم كن داوينا نخيب ساعات كي حلفنا يبلو حجي ات ميديا فلاي زوم ديكتاتورات يوم دفعتي نتعبرتسب كابتي زلو كله كنتات كلجس توتات كي حتت مسول خي قالسون يتقوم ليهم ስለዚህ እዚ ተግባራትና አለው በኋላካ ኢንተርቴይን ዳግበርካውን ምናልባት አንቶይ ዛዕባ ሲቪክ ኤዱኬሽን ወይ ፖለቲካው ንሓዛረብ ነይረ ተፈላለየ መንገዲ ጌርካ ይከኣል ምናልባት ኣብዝናይ ፍትሕን ቃለት ዘለና ክትሪኦ ከለካ ቁሩብ ድኾን ካብ ካምፓላ ካብ ዩጋንዳ ዝፍኖ ገለገለ ፊልምታት ነይሮም በርስ ጋር ሕጂ ኮርስ ዓቕም ዳሓትቲ ንማንም ብሌም ትገብሮ ነገር ኣይኮነን ግን በቲ ሳይኪክ ናይቲ ሕብረተሰብ እቲ ሚድያ በቲ መዓልኡ ክንጥቀመሉ ይከኣልና ምናልባት ሓደ ክርአ ዘለዎ እቲ ስርዓት እንተደኣ ፊልምታት ፈጢሩ ካብቲ እቲ ሕብረተሰብ ዝወርዶ ዘሎ ግፍዒ ሪያሊቲ ክሃድም ገብረሉይሲ ንሕና ከመይ ገርና ናብኡ ብምዝንጋዕ መልክዕሲ ከመይ ጌርካ ክኣቱ ይኽእል እዚ ክሕሰበሉ ዘለዎ ግን ሓደ ኣድማዕ ዝኾነ ተኣሽሙ እዩ መሳርሒ እዩ ማለት እዩ ሚድያ ከዓ ነዚ የገልግል ማለት እዩ መዘናግዕ ከም ዝኽብሎ ዝፀናሕኩ ኣዎንታዊ ተግባር ኣለዎም ኣሉታዊ ተግባራት ኣለዎም ማለት እዩ እቲ ሻዱሻይ ኩሉ ግዜ ሓደ መንግስቲ ሲ ኣብ ስሩዕ ዝኾነ ዲሞክራሲያዊ ዝኾነ መንግስቲ
ولا بكل ديكتاتورات ون سقع كندينا تهزبي يقلقلين بري سلست أكلات اللو يزبحال تي حقاقة أكلالو فتصامة أكلالو تي جوشار أكلالو تي ميديا خاء كم رابعي أكالي مالتي هم وش دوك وين يقلقل مالتي ناي بحقي ميديا اللي ترى أيكون أنهم سلطان زلوا حتى تخبرهم كأزعب ترى صوت مالتي ميديا ونجت كبري هلا أبها هلا تقول له كنت عم تويد بلاد نوركس حبريتان رخوسي كم زلوا حبريتا يكون زي أوبجكتيفيتي زبها له كل زي تخبر نجرسنا حكا خي حوس كا خي جبر كاس أربع لك كاي بحال جن أبت أوبجكتيفيتي ونوعلو سelection الله مريض كأخذ أرب قاليو تحبرتها كيف اللي مو قال لنا حب خيفت ريلكا تي أقداس حبرتها حبيكا ثم حلال فوق نقرأ لكم يون بتناي أب إفراز قبر زلوا بت ميديا مالتي حجي تي ميدياون كم جيت كيبر وي كم حدا عقاتي وي حدا كم حدا معصو خوينون يقلقلي حجي بمنصرتي ኣብቲ ሃገር ዘሎ ፖለቲካዊ ኩነታት ዝውሰን ብመንፅር እቲ ዋና ናይቲ ሚድያ ዋላ ኣብዚ ዘለና ዋናይ ቃልሲ ግዜ እውን እንተኾነ እቶም ዋናታት ከመይ ይርእይዎ ብኸመይ ነገራት ይፍንው እዚ ሕጂ ኣገድናትነት ከምዚ ክጠቕሶ ዝፀናሕኩ ኣገዳስነት ናይዚ ተግባራት ናይ ሚድያ ብጣዕሚ ኣገዳሲ እዩ ምክንያቱ ካልእ ብዙሕ ተግባራትን ኩሉ ክእል እዩ እዚኦም ቶም ዓበይቲ እዮም ሚድያ ንምንታይ ትጥቀመሎም እንታይ ስራሓት ክሰርሑ ይኽእሉ እንተደኣ ሓሲብካ ክትጥቀመሎም ተዘይክኢልካ ኩሉ ግዜ ከምቲ ዝድለ ኣድማዒ ክትገብሮም ኣይትኽእልን ኢኻ ድሓር ምስ ትደልዮ ዓላማን ሓሳብን ብዝኸይድ መልክዕ ከዓ እቶም ትደልዮም ተግባራት ኦኬ ሓበሬታ نركب على بزح كذي قنت حبريتان وعلوسي قال يوس دهانس النادي ويس زدخ من ناي نوعل كورس ناي ديجيتال ميديا رؤوس زقاء لنا تعيش بالله من البنات ناي مدة تخريجي مالتي سلازم نظام تكبارات تحيو مع كان زين أنا سرعة الدف انتاي عين سرعة اللو زخم لنا نقول حقيتو أدم كيروز غير دلائي مدياتاتنا نحزبنا نزنا كايدو دلنا قالسي بزمتن من قدي يمهرا اللوادو اجي نتوم سب مدياتات رايكم ويتم ميديا ران بوبو دلو رايكم ناكلنا تقالس بحطة إمالتي كما إيه كن رئر لنا انتاي كنقبر نحبوزو زبل حسابون كن إيه كن رئي يقبأ مالتي أيناي تكبار من راخبيهم مبزحك مالسي كريتيكالي كنعزب كل ناسي كأم تقول زلوا أيناي تكبار ميديا زمح زي زود قوم زلوا نتنا كايدو زلنا عالسخ اتقم دو إلنا كن حتت من الوقت انتم ركب زلنا مخرخ نهبون أقداسي مثلا إذا كلهم تقصوا قوم بتخلي شنخ حيل نايت ميديا it's the power of the media تسبسي بندازانا قاعديو قلق يرديو كمهرو خابت زلو خنطات كوصو ويكردو كم زخيل جن بكليز بلد نايك أرسنتا أي حدا أجندا يقوم تلك أجندا فتل كان قلي لا يكون نهزبي أقدس تفلي أقدس تقدات فلي شوفان بمحط حزب أو أقالبو رخيبهم أجندا كم زخونو يقبر إذا حجي نعبنات من حرقنا يو سياسة إثيوبيا مسكدتنا سلام مثل هواهو مستفترة حزب إثيوبيا حزب إرتران حدا يو قلم سبلة حزب إرتران تي ناتو سمعيتات لتنكي بتاع حدا قنيا نقر مسمسة سقع كنديتن مدياتاتنا أقاوي حنا أو رئينا يو يأكلون وليدو نبلنا خلينا الجي أب كلمة حزبي رؤي كوينو نقرب يروى مالتي أب زريعة في الصامتاتن
ሚድያታትን አጀንዳታት ይፈጥር ህዝባዊ ዘተታትን ርእይቶታትን የዋዛውዝ ወይ የሻራሽር ንገለ አርስታት ፍሉይ አገዳስነት ብምሃብ ንርእይቶን አተሓሳስባን ህዝቢ ብምልላይ ናይ ዘተን ክትዓትን መድረኻት ይፈጥር ሕጂ እቲ ሓደ ዓብ ነገር ኦፍ ኮርስ ክሪቲካል ምሕሳብ የድልየካ ህዝቢ ነቲ ህዝብስ ንስምዒቱ ክተንክፎ ዝኽእል ከእምን እውን ዝኽእል አጀንዳስ እንታይ እዩ እንድሕልካ እቲ ሚድያ ነዚ ክፈጥር ይሕግዘካ ማለት እዩ ድምፅታት ምቅላሕ ማልቲፕላየር ሚድያሲ እዛ ሕጂ እዚኣ ዝዛረባ ዘለኹ መይቢ እዞም 7-8 ዘለና ሰባት 10 ዘለና ሰባት ክንከውን ንኽእል ግን ዝያዳ ብዩቱብ ብገለ ጌርካ ብሬድዮ ክሰዶ ከለካ ኢትስ ማልቲፕላየር ማለት እዩ ናብ ብዙሕ ከይድ ንብዙሕ ከዓ አውትሪች ክትገብር ይሕግዘካ ማለት እዩ ስለዚ ሚድያ ሓደ ካብቲ ተግባሩ ብፍላይ ኣብዚ ናይ ቃልሲ ኩነታት ከዓ ነገራት ብምድግጋም ሓደ ግዜ ሓንሳእ ተቕርቦም ኣገዳሲ ኩነታት ምልሒ ኮይኖም ከምቲ ካልእ ኩሉ ተቆፂሮም እውን ክሓልፉ ይኽእሉ እዮም ስለዚ እቲ ሚድያ ብምድግጋም ንብዙሕ ክበፅሓልካ ስለዝኽእል ብዙሕ ክበፅሓልካ ይኽእል ብከምኡ መሰረት ከዓ እቲ ትደልዮ ኣችም ንክትገብር ይሕግዘካ ማለት እዩ እዚ ነካይዶ ናይ አክቲቪዝም ድዩ ፖለቲካዊ ምንቅስቃሳት ክሕይል ኣብ ምግባር ንብዙሕ ማለት እዚ ሕጂ በፂሕናዮ ዘለና ክንሪኦ ከለና ድምር ናይቶም ኩሎም ክቃለሱ ዝፀንሑን ናይቲ ሚድያታት አውትሪችን እዩ ሕጂ እቲ ሚድያ ንብዙሕ ነገር ክትበፅሕ ኣነ MDHR ከለና ሓንቲ ሬድዮ መሰለይ ትበሃል ነይራና ሕጂ ኣብኡ ከለና ብዙሕ ምስ ሰባት ኣይነበረን ኣብዚ ካናዳ ምትመፃኹም ዝተፈላለየ ብፍላይ ብዝናይ ኣክል ከምዚ ኢልና ሃብ MDHR ነርና ገለ ክትብል ከለካ ወታ ሬድዮ መሰልኩም ሳንድያ ከምዚ ገይራሕና ዝብልካ ኣለዎ ሕጂ ንኤግዛምፕል እየ ዘምፅኦ ዘለኹ እቲ ሚድያ ንብዙሓት ነቲ ትሰርሖ ስራሕ እውን ከረዳኣልካ ክበፅሓልካ ነቲ ዝደለካዮ ዓላማ ኣችብ ክትገብር እውን ይሕግዘካ ማለት እዩ ስለዚ ጉጉይን ሓሶትን ሓበሬታ ምዝርጋሕ ኣብ ሕብረተሰብ ምፍልላይ ይፈጥር እዩ እውን ቀሊል ኣይኮን ናይ በዓል ሩዋንዳ እንድሕር ኢናያስ ብንኡስ ሬድዮ ዝተገብረ ክንደይ ህልቂታት ኣስዒቡ ማለት እዩ ስለዚ እቲ ሚድያ ነቲ ሕማቕ ነገር እውን በቲ ትደልዮ ንፅቡቅ መንገዲ ከባፅሓልካን ከድማዓልካን ንኽእል ብከምኡ መጠን እውን ነቲ ሕማቕ ስለዚ እንታይ የድሊ ማለት እዩ ጥንቃቐ ዘድልዮ ነገር እዩ ማለት እዩ ኦኬ ካልእ ምናልባት ብዛዕባ ሮል ናይት ሚድያ ክንሓስብ ከለና እቲ ስነ ምግባር ናቱ ገፊሕ ኣርእስቲ እዩ እዚ ግን ቁሩብ ትንክፋቢልና ምሕላፉን ኣገዳሲ ኣይሆፕ ገለ ሰባት ዝያዳ እውን ቶም ኣብቲ ሚድያ ዝነጥፉ ዘለዉ ምናልባት ከም መቐፀልታ ከስፍሕዎ ኣይትን ክፅቡቕ መስለኒ ግን ስነ ምግባሩ እቲ ኢንቴግሪቲ ናቱ ዘይሓለወ ሚድያ ኩሉ ግዜ ነጋቲቭ ሳዕብየን እውን ክህልዎ ይኽእል እዩ ስለዚ ስነ ምግባር ክንብል ከለና ንኣካይዳ ጋዜጠኛታትን ካልኦት ምስ ሰብ ሙያን ሚድያን ዝምርሕሉ ሞራላዊ መትከላት ዝሓዘ ሕግታት እዩ ኩሉ ግዜ ሚድያ ኤቲክስ ክንብል ከለና ኣብ ዓለም ንስነ ምግባር ጋዜጠኝነት ዝምልከቱ ብዙሕ እዮም በቢ ቦትኡ ልዕሊ 400 ዝኾኑ ሕግታት ወይ ኮዳት ኣለዉ ግን ፅሙቕ ብዝበለ ንኩሎም ብሓደ ወይ ዝሰማምዕሉ እዞም ነጥብታት እዚኦም ኣለዉ ሓደ ቁኑዕ ዜናን ሓበሬታን ምቕራብ ወይ ኦብጀክቲቭ ዕላማውነት ዝበሃል ኣይደልኖ ብትግርኛ ብዙሕ ኣይጥዕመንኛ ግን ከምኡ እዩ ዝብሎ እቲ ምትርጓም ማለት እዩ ግን ኦብጀክቲቪቲ ዝበሃል ማለት ናሃካ በቲ ንስኻ ትደልዮ ዘይኮነስ ከም ዘለዎ ኩነታት ከተቕርቦ ክትክእል ኣለካ ብል ናይ ፈትሒ መንፈስ እውን ፌርነስ ክህልወካ ኣለዎ ህዝባዊ ተሓታትነት
زي وجناونت كل وقت لالو هزباوي ربحة مقدام زي حدا مللي نايتي اتيكال ميديا اي بناسنت حسابك تقلص عليك ويك تزارب عليك بناسنت ون خالد كتفك كتقل عليك رأس متات تناسنت كنمل كلنا عون سيلف ريجوليشن حدا يقول له كل جزينا حدا جايز وصدق كان عقاقنا كوين يسمع كاس عب حبرة تسون كال حماق صعبين كل ويخيلي ስለዚህ ዝሕረቕ ነገር እውን ከጋጥመካ ክእል እዩ ሓሪቕካ ትገብሮ ነገር እውን ካልእ ምክንያቱ እቲ ሚድያስ ማልቲፕላየር እዩ ብዙሕ እዩ ኣውትሪች ይገብረልካ ስለዚ እታ ንእሽተይ ስኻ ትገብራ ብዙሕ ተኣሽም ክህልዎ ስለዝኽእል ሓደ ኢቲካል ሚድያ ወይ ስነ ምግባር ዝሓለዎ ሚድያ እንተደኣ ኮይኑ ርእሰ ምግታእ እውን ኣለዎ ማለት እዚ ከዓ ምስ ምንታይ እዩ ድኸይድ እቲ ሃስያታት ምጉዳል ወይ ሚኒማይዚንግ ሃርም ንብሎ ማለት እዩ ኩሉ ግዜ ሚድያ ክንድቲ ሰናይ ነገር ዘለዎ ክንድኡ ከዓ ሕማቅ ሳዕቤን ኣለዎ እንተደኣ ብጌጋ ኣጠቃቅማ ውዒልካዮ ማለት እዩ ስለዚ ብዝከኣል መጠን ሓደ ነገር ክትፍንዎ ከተዳልዎ ከለኻሲ እቲ ትደልዮ ክበፅሓልካ ትደልዮ ጥራይ ዘይኮነሲ እቲ ናቱ ሕማቅ ሳይድ እንታይ ክኸውን ክእል ኢልካ ብሓላፍነት ክትሪኦ ይግባእ ማለት እዩ ሓበሬታ ካብ ምዝንባዕን ዝተዛናበዐ ሓበሬታን ካብ ምምሕልላፍ ምቁጣብ እዚ ዲስቶርሽን ንብሎ ማለት እዩ መብዛሕትኡ ግዜ ገለገለ እዋን ነቲ ግቡእ መልእኽቲ ወይ ነቲ ዝተሓለነ መልእኽቲ ንተሓስበ መልእኽቲ ገዲፍካ ናቱ ኣንፈት ጠዊኻ እንተደኣ ዝሰዶ ኮንካ ምናልባት ኣብቲ ሕብረተሰብ እውን ሃስያ ክፈጥር ይኽእል እዩ ማለት እዩ እዚ ንምንታይ ኣደምፆ ዘለኹ እቲ ኢቲካል ኩሉ ግዜ ዛዕባ ተራ ኣብ መራኸቢ ብዙሓን ኣብ ቃልስን ዲሞክራሲያዊ ለውጢ ክንብል ከለና ሲ ስነ ምግባር ዝሓለወ እንተዘይኮይኑ ተኣማንነት እውን ኣይክህልዎን እዩ ማለት እዩ እቲ ሕብረተሰብ ተኣማንነት እንድሕር ዘይብልካ ከዓ ትብሎ ተሰሚዑ ከም ቁም ነገር ተወሲዱ ክትግበር እውን ኣፀጋሚ እዩ ማለት እዩ ካልእ ምዝ ስነ ምግባር ተተሓሒዞም ብድሆታት ኣለዉ ኣይ ቲንክ ኩልና ዋላ ንዓለም ናሸጊርዋ ዘሎ ሓደ እቲ ፌክ ኒውስ ወይ ከዓ ሓሰት ዝኾነ ሓበሬታታት ዜና ምሂዝካ ምዝርጋሕ ኣሎ ሓቅነቱ ከየረጋገፅካ ሳዕቤናቱ ከየመዛዘንካ ሓበሬታ ምዝርጋሕ ኣሎ ብኢንተርነት ተጠቒምካ እውን ውልቀ ሰባት ኮነ ማሕበረሰብ ምፅራፍ ምፍርራህ ብጣዕሚ ብፍላይ ኣብ ሶሻል ሚድያ ንሪኦ ኣዝዩ ኣዝዩ ማለት ዝግነካ ይብል እዩ ስኢልካ ብፍላይ ምስቲ ሕብረተሰብና ኣይደኖ በዚ ዕድመ ዘለና እውን ምስቲ ዝዓበናሉ ዋላ ክትጥቀመሉ ዘይብልካ ቃላት ስነ ስርዓትን ገለን ዓቢኻ ሕጂ ከምኡ ኢሉ ስጋዕ ክንድኡ ታሕቲ ክወርድ ከሎ ፀግመካ እዩ ብጣዕሚ ዋላ ኣብዚ ናይ ሞት እውን ዝረኣናዮ ዋላ እንኳን ተቃላሳይ ንፍትሒ ጠጠው ዝበለ ሰብሲ ርጉም ተኮይኑ እውን ከማንሲ ከምኡ ኢልካ ብዝሓይ ትዘናጠን ኢኻ ዘይሽምካ ኩሉ ንፍትሒ ጠጠው ዝበለስ ትግራዋይ እዩ ዋላ ገለ እዩ እንዳልካ መዓት ዝግበር ነገራት እንድሕር ናይ ቀሊል ነገር ኣይኮነን ገሊኡ እውን ንክሰብ ዝዓለመ እዩ በቃ ከመይ ገይሩ በቃ እቲ ምፅራፉ ድዩ ትገለ ኮመርሻላይዝ ገይሮሞ እዚ እውን ሓደ ካብቲ ብድሆታት እዩ ማለት እዩ ካልእ እውን ብፍላይ ኣብ ሶሻል ሚድያ ናይ ሓሶት ሽም እንዳተጠቐምካ መዓት ሕማቅ ነገር ምግባር ማለት እዩ እዚኦም ካብቶም ብድሆታት እዮም ማለት እዩ ብድሆታት ይቕፅል ሕጂ ብትግርኛ ክብሎ ፈቲኖሞ ኣይጣዕመንን ብእንግሊዝኛ ኣቕሪብካ ተኣሽሙ ምግባር ይሓይሽ ኢለ ሓደ
بفلا الديجيتال مرة خبيتات بتتحز من قدي هذا قد تعبيتي تشالنج زلو بدهوتات زلو بتحدى اتي حسب كم جلاسي كسب حكم دلله كون تدليو بتخالق كات كونتنت فصورة تدلي جن فتينا سألينا أب حدا ديمقراطية زخنة تندلي أنت دا أكتب جرنا تحقنا يتعدي بعلوم كقاطع أرسل زخيل أجمع يقولوا جت فريدم سويتش بتحدى قاط حقي قاطع الكاخ إلي أبز لنا وانا كالسجن بتعم مالسي الكونتنت صفوف زخنة تأمانة بدخنة بسلك بزلوا ملك كتر رأي اللطف الحضريتها كم عينة قرارات دلي بتخالق كاسب حساب جلس دلي زي حدقات تشالنج جلوبالي معنا أبقال سترة زي كنا سي أبقل بدرجة عالم دلي بتحدون ملو عالم تبصح تدلي وي بنانا بزقناتنا نانت دا أوسيدنايو تيرتراوس أبزلو هل يفتبصح تدلي جن بتخالقون فقاعة صورت دلي وش تعدتها زلو حبتات كونوا فوقليهم زون حدا كابتي تسقمي تخالق كأ حنساب في بناي سوشيال ميديا انت دارينا يوم نصفنا خايو بقولت في زخي it's very speedy الميديا حدا كابتي صبو نجار ويحماق نجار كنبلو كما تراغو مخامالتي قلت أفلو قلت فينا تعذبت تبصح نبزحات كعيد بصح بتخالق حقتات انت دافت إركاون تحقي بوق يركا قاص روميلكا قليلكا حتبلك اللحد جزية السئن وفلا يبزي كرنت نيوز انت دافين خاء تي جزيون حلفكا استنس نايت جزيون يخدكا حجيز نوعل الله قال من الوقت أصدق مزخنة زي ميس إنفورميشن وجوجل حضرتها أبزي misinformation and disinformation قرب فلاليهم مزحت الجزء ثم سألتي غيرنا هنا أربعة مخيلنا زي misinformation ويجوي حضرتها عم الكلنا حصت ويزي كنا حضرتها مزرقحي سو الكاسمي أي الكحق إنه تغير رجاجس كا كتفنوا خلقة misinformed قبر الله مالتي زي disinformation جن كونيل كاتبو برونجالي أجي أبزلنا قالسون I think خبتي أسأقام زفنا في الله من السوشيال ميديا تتحس زي حسد حبريتا ندازر بحكا حبرت السب مدنقار أب من وحبرت السب مفلات مفتار أزي أسأقامي كاب زفنا ويابتي ميديا تسدد كالخاون أزي أسأقام في الله بمزنحنا هناتات حدا دلدل دبله تأمن نوت زعبة ميديا زي مخلاو نتم زلونا ناشتو ميدياتاتون أزيو أسأقامي حساي زخونة نجاري ولا بقلقلهم تريقوا بقى نشتي خلاليات مستفترون معات متفقع هنالك زي اللي حضريت عندنا محلالفك نتتقال سايون لبود سورقو حساسو جي زون حدا خط تشالنج انت ميدياتات زلوهم صقامي مالتي جاستني جي زعبا ترانا ميديا خنا حسب كل ناسي انت اي كل غزي خنريو دلنا تي سنه مغبار اقداسي مخنياتو فلايكم حبرتسبنا زعمسله فلاي وشت حاجه زلوا لا بدغد لون اوتريك غبرنت لا هونكا قدم قدادم تنا حكاسنا مغبار يزري كماي نت حبرتسب زمطن صنا حبريتا انت قدم حلالف زي تخلكونكا حنساب انت امزينكا دحار نخامنكا نتتبلو نتفلطو زدوليومو منالباتن ابو كحوس منالبات اكشن بوست دو زدليو ነገር እንተልዩ ኣይኮስደልካኒ ማለት እዩ ስለዚ
ኣገዳስነት ስነ ምግባር ዘለዎን ወይ ድሓለዋ ሚድያታት እንታይ እዩ ዝብል እውን ከም ብዙሕ እዩ ግን ጃስት እዚኦም ኣይ ቲንክ ሜቢ ክሓልፎም እየ ርዳእ ስለ ዝኾኑ ምስ ተዓዘብቲ ምትእምማን ተኣማንነት ክትፈጥር ይሕግዘካ ምክንያቱ እሙን እንተደኣ ኮንካ ሰብ ኩሉ ግዜ ትብሎ እውን ትስማዕ ማለት እዩ ንኩሎም ተጠቀምቲ ማሕበራዊ መራኸቢ ኢኻ ድሕነቶም የረጋግፀልካ ምክንያቱ ዘይኮነ ሓበሬታ ኣመሓላሊፍካ እሞ ዘይተደለየ ስጉምቲ እንተደኣ ክወስዱ ክኢሎም ጎድኦም ኣለካ ማለት እዩ ስለዚ እቲ ስነ ምግባር እንተደኣ ኣሊካ ኩሉ ግዜ ከም ሓደ ንዓኻሲ ቸክ ፖይንት ስለ ዘገልግለካ ይሕግዘካ ማለት እዩ ስነ ምግባራዊ ምዝንባዕ ወይ ሕሰት ንክትንኪ ይሕግዘካ ኩሉ ግዜ ንፁር ዝኾነ ስነ ምግባር እንተደኣ ኣሊካ ነቲ ትደልዮ መልእኽቲ በቲ ናህካ ስነ ምግባር ለኪዕኻ ክትመሓላልፎ ስለትኽእል ይሕግዘካ ማለት እዩ ዕግበት ዓማዊል ንምዕቃብ ይሕግዘካ ብሰንኪኻ ኣብ ህዝቢ ክፍጠር ዝኽእል ናይ ጎንፂ ወይ ሓደጋታት ከተጉድል ይሕግዘካ ኩሉ ኣብ ስራሕካን ሓበሬታኻን ዘሎ ኣቀራርባ ቁኑዕ ምዃኑ የነፅረልካ ሓደ ግዜ ሃዌካ ትገብሮ ቸክ ገበርካ ትገብሮ ኣብ ሕማቕ ነገር ከውድቐካ ስለ ዝኽእል ዜሩ ዜሩካ ነቲ ሚድያኻ ተሰማዒኻን ክጎድእ ስለ ዝኽእል ንዓኻ እውን ተቐባልነትካ ክሃሰ ስለ ዝኽእል እቲ ስነ ምግባርካ እንተደኣ ኣሊቡ ተኸቲልካ እንተደኣ ትኸይድ ኮንካ ኩሉ ግዜ ነዚ ከተጉድል ይሕግዘካ ዝኾነ ይኹን ናይ ረብሓታት ጎንፂ ወይ ኮንፍሊክት ኦፍ ኢንተረስት ንምእላይ እውን ይሕግዘካ ውሽጥኻ እውን መዓት ምልሊ ኣብ ዝቐረባ እዋን ዝረኣናዮ ወይ ንሰምዖ ዝነበርና ንኩልና እውን ዘሰክፈና ዝነበረ ቀሊል ነገር ኣይኮነን ስሙ ምጥቃስ ብዘየገድስ ብዘየድሊ ሕጂ ኩሉ ግዜ ንፁር ዝኾነ እሞ እቲ ብፍላይ ኣብቲ ሚድያ ዝሰርሕ ዝርድኦ ስነ ምግባር እንተደኣ ኣሊካ ክሕግዘካ ይኽእል እዩ ነቲ ኮንፍሊክት ኢንተረስት ክፍጠር ዝኽእል ብዙሕነት ኣረኣያታት ንኽትዕንግድ ይሕግዘካ ሓደ ግዜ ነዚ ነቕርቦ ነዚ ኣይነቕርቦ እንተደኣ እቲ ሚድያ ኤቲክስ ናህካ ሬጉሌሽን ናህካ እንተደኣ ኣሊካ ኩሉ ግዜ ኦኬ ከምዚ ኢና ንብል በዚ ነቕርብ ፅባሕ ንጎኑ እንታይ ከም ዘቕሪብካ እውን ንዝብል እውን ይሕግዘካ ማለት እዩ ናህና ከምዚ ኢልካ ንክትዛረብ ይሕግዘካ ኣብ ስራሕካ ተሓታትነትን ግሉፅነትን ንኽትረጋግፅ እውን ይሕግዘካ ማለት እዩ ኣለኹ ደ ስማዕ ኣለኹ ዋላ በይናይ ህውት ትከይህሉ ምናልባት ምዝ ናይ ሚድያ ኩነታት ብትተሓሓዝ እስኪ ብማሕበራዊ ሚድያ ዘለው ኣብ ዓለምና ዘለው ኣቲኻላ ኦኬ ኢጅፕት ኣንበልካ ተመለስ ኦኬ ኣብ ኣሎ ሕጂ እንታይ እዚ ስኒ ሓፈሻዊ ፍልጠትና ፅቡቅ ኢለ እቲ ንኤርትራ ዝምልከት ግን ድሕሪ ኢኹም ንሪኦ ኢና ማለት እዩ ኣይ ቲንክ ሕጂ እውን መፅእ ኣሎ ሪኢኻ ኣለካ ዲክላይን ክንብሎ ምሽ ይመፅእ ኣሎ هو Zoom is requesting remote control of your screen decline هم اللي شحتنا له anyway so decline راحت ولا ignore جور هرع حدي فيسبوك اللي ناسو ورحوي كلتنا في 9.1 بليون نطفات تتكمت اللو بزناي كتشحن إسراء استقبره مصنعتي مالتي يوتيوب كا لخلته بليون ورحوي نطفات تتكمت اللو زناي 10 شعات انا إسراء 10 شعات داتا اي مالتي واتساب ورحوي كلته بليون نطفات تتكمتي اللو زناي كتشحن إسراء داتا اي مالتي مسنجر كا لعلي حدا نتبي 3 بليون ورحوي نطفات تتكمتي زناي إسراء حدا مالتي انستغرام ورحوي حدا نتبي 3
8.6 بليون نطفات تقمتي 2021 مالتي تيك توك اللي حريناها 1 بليون ورحاو نطفات تقمتي لو اجي ابزي دياسبورا زلو اسراون تدا هنعلم كوينا ابزي داتا زلو مالتي لذي اينا هم تقم صبو غيركا على اللي هات تقوم لزخل كتقم يحجزك مالتي زيهم كم زخينهم بإرترا عيني تدارينايو إلا أنت تكمنتن محبراو ميديا عادتي حزب إرترا of course داتا يلن جن كاب سلستس كا 5 مليون حزب اللو يدبل هلاوي إنترنت أزيو دروت تحت 5 مئتاوتي أب إرترا أستات 309 نتو 5,000 تتكمتي إنترنت علو مالتي الجزي ببرسنت نوصله لنا شو ما أنت مئتاوت كاف حزب إرترا مالتي محبراوي مرة خبيتات فيسبوك تويتر انستغرام وزته بمنستي إرترا كل كلاتيهم مالتي أستات 10 سنة شو ما أنت شح تتكمت فيسبوك أب إرترا لو مالتي مستازلا وتسن تزغنات مالتي اليوم يوم كم قطر بإرترا مالتي أستات كاب ملا حزب إرترا نحوسيت كايا 0.4% مالتي أستات شمونتا شحن 900 تتكمتي انستغرام على إرترا لو إذا خا 0.3% كاب ملا حزب إرترا مالتي حجي أبزي تدعى أوشت إرترا أدمع بزخونة تراز اللو ميديا كنتكم تدعى أخوي الناسي أب فيسبوك أب يوتيوب دي أب كالي إنفست مقبارسي ولا حن ترقم يقولوا وشت إرترا زعلا من تدعى أخوين جي كل جزيتي ميديانا عود أدمع أخوين تدعى أخوينو تؤديون سنحنا نفضلكم كإلا لنا نوضحوا دلنا سلازي بخمي من قدينا نوضحوا كأ كن بلد كن كأل ألنا مالتي أجي زي ديجيتال داتا متكام ناب وشت إرتراسي سؤال كان نفسها متكام ترأي سلازي alternative نابتي mainstream media ويناب traditional media إخا كتدهب زلكا مالتي نجدبات إنترنت منقسي حانتي تأشي مفقبر كل خزر خب كوانتا نجدبات إنترنت منقسي بمنقدي VPN ويكا Virtual Private Network غيركا صبروك تحالفوت إليها زبل حبري تاريخيبه جن عقمي حطت عقم للنادي يبلنا نون I don't know مودات قرب كزاربي بناتي الرادع جن ألنا بحالي عقمنا نقبرك بحتى ومربب تتعينكا وحس إنترنت كتم محلال إليها مالتي موبايل داتا يلنا بإرترا سيم كارد نمركاون أمانجست راتمل كتالكا بمانجست بتخوابيها فات وهذا كان لو مالتي سلازي سقع كندي تصير مالتي سلازي بإرترا إحنا نتكمل ميديا ترازل لو أدمعي نتقال سقا نتقدميت زصقوم تدأخون كوينو نعوز بقى ميديا كهلونا كخلانو نعو أوتريتش نقبلون الخيل ويكن بس حلو من ده مالتي كالي ني قال سنان تدعى قوة كوينو وش تقرأ خدمة أنت تدعى كوينو ساتلايت ديش زعبا ساتلايت ديش ذركب كوا حضريتا من عم بعد يقول وانا قراي كونن أب كتماتات ذركب لعلي 9 أبايتي ساتلايت ديش قالوا مع بيربرا It's amazing 9% تراي أبتختماتات دلو ولا بقت راتكون تدع ناي إنترنت بداي ناي إلكتريك بداي إلكتريك إذا أتون تدع كوينو ولا بقى لتجبركو ريسيرش نيرونس قاعد تقت راتكي تروحي فمع أنزلوهم إذا سولار تأشمو جيرهم ناي إلكتريك كاب سولار تقوم
ድሻቶም ገይሮም ይርዩ ይሰምዑ ቻነላት ኣክሰስ ገብሩ እጂ ልዕሊ 650 ዓለም ለኻዊ ቻነላት ቲቪ ክርዩ ክቕበሉ ይኽእሉ ማለት እዩ ስለዚ ኣብዚ ቁፅሪ እዚ ክንኣቱ ንኽእል ኢና ማለት እዩ ስለዚ እቲ ኣብ ኤርትራ እንተደኣ ነቲ ኤርትራ ዘሎ ህዝቢ እንተደኣ ክንበፅሖ ኮይንና ናይ ብሓቂ ተኣማንነት ዘለዎ ኢንቴግሪቱ ዝሓለወ ነቲ ናይቲ ሕብረተሰብ ክብርታት ብዘኽብር መንገዲ ብዝርድኦ መንገዲ ክንበፅሓሉ ንኽእል ሚድያ ክንፈጥር ንክእል ኣለና ኣይተፈጥሩን ማለት ኣይኮነን ኣለው ግን ዓቕሚ የድልዮም ኣይኖ ገሊኦም ስለ ዝፈልጦም እቃለሱ ኣለዎ ማለት እዩ ስለዚ ኣብ ኤርትራ ከዓ ኣክሰስ ዝኾኑ ቻነላት እቲ ኤርቲቪ ብኤርዋን እቲ ኤርቲቪ ኤርቲ1 and 2 ተባሂሉ ዝፍኖ ቻነል ኣሎ እሱ ብኤርትራ ዝርኢ እሱ እውን ነቲ ሕብረተሰብ ድሃንጥ ዘይኮነስ ነቲ ስርዓት ከመይ ገይሩ መልክዑ የፀብቕ ከመይ ገይሩ ነቲ ሕብረተሰብ ይቋፀሮ ከምቲ ሓንቲ ወይ ዝበልክዎ ብፊልምን ብገለመለን እንዳገበርካ ካብቲ ዘለዎ ሪያሊቲ ካብ ሕሜታ ዘይወፅእ ኣክሽን ክወስድ ዘይክእል ሕብረተሰብ ገይርዎ ኣሎ ማለት እዩ ርእሳት ኣብ ኤርትራ ክርአያ ክርአ ነይራ ኦፍኮርስ ስጋዕ ክንደይ እቲ ኣብ ማእከላ ዘጋጠማ ሽግር ጎዲእዋ ኣሎ ኣይ ቲንክ ናቱ ኣሰስመንት ዘድልዮ ክኸውን ይኽእል እዩ ግን ገለገለ እውን ኣብ ውሽጢ ኤርትራ ዝበፅሑ ወይ ብገለ ትረኽቦም ናብ ኤርትራ ዝመላለሱ እውን ርእዎ ዝነበሩ ነግሩካ ኣሰናቲ ኢሉ ከዓ ርፒኤም ተፈጢራ ኣላ ኣብ ውሽጢ ኤርትራ ተኣቱላ ዶ ይተኣቱ የላን ዝርከብኩ ሓበሬታ ያለን ርሰንቲ ስለ ዝኾነ ግን ተኣቱላ ዝብል ግምት ኣለኒ ማለት እዩ ስለዚ ኣድኖ እቲ ቃልሲ ኣብ ውሽጢ ማለት ለውጢ ሳበ እዩ ዝኸውን ተዳኢልናስ ኣብ ውሽጢ ኤርትራ እዩ ዝኸውን ኣብ መወዳእታስ ኣብ ውሽጢ ኤርትራ እዩ ዝውዳእ ኣብ ዲያስፖራ ኣይኮነን ዝውዳእ ከም ዲያስፖራ ዘለና ክርዳኣና ክንስተውዕሎም ዘለና ኣበይ እዩ ዝውዳእ መን ኢኸ ዝውድኦ ተዳኢልና እቲ ውሽጢ ኤርትራ ዘሎ ከምቲ ሓንቲ ወይ ዝበልክዎ ኩሉ ነገር ኣብ ርእሲ እዩ ዝውዳእ ኣብ ርእሲ ክውዳእ እንተደኣ ኮይኑ ሕብረተሰብ ክውድኦ እንተደኣ ኮይኑ ንዕኡ ድበቅዕ ሰብሲ እንድሕፈሊጡ እታ ፍልጠሲ ናፅነት እያ ትብል ድሕሪ ኣክቲ ክገብር ስለዚ ከፍልጦ ክረድኦ ዝኽእል ነገር ጌርካ ምቕራብ የድልየና ሓደ ግዜ ሲ ነቲ ሕብረተሰብ ተዳኺሙ ሰብ የለን ጥራይ ዘይኮነሲ ናብ ነብስና እውን ንቃለስ ዘለና ነቲ ሕብረተሰብ ብዝርድኦ መንገዲ ብክንበፅሓሉ ንኽእል መንገዲ ሲ ሚድያታትናስ ብግቡእ ተጠቒምናስ ከምቲ ከነድምዓሉ ንኽእል ስነድምዕ ዘለና ንዑ ድበቃ ከለና ዶ እንተልዮም ከንታይ እቲ ሽግሮም ኢልካ እውን ምርኣይ የድሊ ማለት እዩ ግን እዚ ከም ሓበሬታ ማለት እዩ ካልእ ኣብ ዘለናዮ ዘበን ብልዶታት ሞያ ገዘጥነት ኣሎ ምናልባት እውን ኣብዚ ንሪኦ ዘለና ዋላ ኣብቲ ሚድያታትና ይኹን ኣብ ሙሉእ ዓለም እውን ዝረኣዩ ፀገማት ኣሎ ሕጂ እንታይ እዚ ናይ ኦፒኒየን ጆርናሊዝም ዝበሃል ኣሎ ብዛዕባ ፍፃሜታት ማለት ሲ ጃስት ነቶም ሚድያታቶም ሲ በቃ እቲ ዘለዎም ርእቶ ትስምዖም ብስምዖም ጥራይ ይሰድዎ ግድን ኣይኮነን እቲ ሓበሬታስ ተመሚዩ ተፀሚቑ ፅቡቅ ጌርካ ክቐርብ ፋክት ዘለዎ ክኸውን እቲ ዝመስሎም ሓበሬታ የቕርቡ እዚ ናይ ኦፒኒየን ጆርናሊዝም ንብሎ ቀደም ኣብ 19 ክፍለ ዘመን ዝነበረ ቅድሚ እዚ ናይ እቲ ሚድያስ ማዕቢሉ ናቱ ስታንዳርድ ፈጢሩ ስራሕ ዝኸይድ ዝነበረ ተጀማሪ እዩ ክንብሎ ንኽእል ድሓር ግን እቲ ናይ ሚድያታት ሕጊ ስርዓትን እናመፀ ምስ ከደ እቲ ኦፒኒየን ዳርጋ ሚኒማይዝ ገይሩ ዘለናዮ እዋን ግን ብዚ ናይ ሶሻል ሚድያ ምምፃእ ሓደ ዝዓበየ ጃንክ ወይ ክፍሊ ናይ ሚድያ ኮይኑ ኣሎ ማለት እዩ ካልእ እዚ ፓርቲሳን ጆርናሊዝም ፀግዒ ወሲድካ ግድን ኣይኮነን ጆርናሊስትስ ፀግዒ ክወስድ እውን ይኽእል እዩ ምናልባት እዚ ንሪኦ ዘለና ኣእሽሙታት ኦፍኮርስ
እቲ ኣመሰራርታት ናካ ዓላማ ወሳኒ ክኸውን ክእል እዩ ኣነ ፀግዖ ሲደ ነዚ ፖለቲካዊ ኣጀንዳ ፕሮሚት ትገብር ኢልካ እንተደኣ ትገብሮ ኮንካ እሱ ካልእ ነገር እዩ ግን ናይ ብሓቂ ማእከላይ ዝኾነ ንሓቂ ዝሰርሕ ብሓቂ ከዓ ሕብረተሰብ ክልውጥ ዝኽእል ሚድያ እንተደኣ ደሊኻ ግን ፓርቲሳን ጆርናሊዝም ዘይኮነስ ኢቲካል ጆርናሊዝም ዘድልየካ ማለት እዩ ሕጂ እዚ ሓደ ዓብይ ነቲ ናይ ገዛእትነት ሙያ ዝኾነ እዩ ካልእ ካብ ምዚ ዘለና ናይ ዲጂታል ሚድያ ከዓ ዝመፀ ከዓ እዚ ሲቲዝን ጆርናሊስትስ ንብሎ ኩሉ ሎሚ ምስ ሞባይል ምምፃእ ምዚ ቴክኖሎጂ ምምፃእ ብፍላይ እዚ ስማርትፎናት ዳርጋ ኩሉ ሰብሲ እታ ናይ ጋዜጠኛ ተራ ወሲድዋ እዩ ፅሒፎም ገለ ገይሮም ዋላ ብኢሜጅ ገለ ይሰድዎ ሕጂ ጋዜጠኛ ንኩሉ ነገር መምይ ክሰዶ ዝኽእል ዝነበረ ዳርጋ ስርሑ ዲና ኣፋኸሸሙሉ ክንብል ዋላ ነቲ ስርሑ መንዚዐሞ እዚ እውን ኣሎ ዳርጋ ኩሉ ሰብሲ ጋዜጠኛ ኮይኑ ሕጂ ተኣክሰስ ስለ ዘሎ ማለት እዩ እዚ እውን ባዕሉ ሓደ ፀገም ነቲ ኢቲካል ሚድያ ወይ ሚድያ ካልእ ናይ ኣድቮካሲ ጆርናሊዝም ኣሎ ንባዕሉ ግድን ኣይኮነን ሓቂ ጥራይ ክነንፀባርቃ ነቲ ንደልዮ ዓላማ ነቲ ክንበፅሖ ደሊና ዘለናስ ኣድቮካሲ ክንገብር እቲ ሚድያና ከዓ ኩሉ ነገር ብኣድቮካሲ መልክዕ ሓበሬትኡ ክፍኑ ክእል እዩ which means ኣብቲ ውፅዒት ዝበልካ ኢኻ ፀግዓ ክወስድ ማለት እዩ ንዕኻ ኣድቮኬት ትገብር ሕጂ ነቲ ርትዓዊ ዝኾነ ናይ ሙያ ጋዜጠነት ምናልባት እዚ ሓደ ቻለንጅ እዩ ምናልባት ኣነ ብናተይ ርድኢት ሕጂ ናበይ ገፁ ሙቭ ገብራሉ እቲ ሙያ ጆርናሊዝም ተደኣ ናይ ብሓቂ ነቲ ሕብረተሰብሲ ካብ ዕንወት ከድሕኖ ፅቡቅ ርድኢት ክዕቢ እንድሕር ኮይኑ ናብቲ እቶም ሞያተኛታት ናይ ጋዜጠኛሲ ናብቲ ኢንቨስቲጌቲቭ ጆርናሊዝም ገፆም ማለት እዩ ነቲ ኩሉ በቲ ሲቲዝን ድወፅእ ድዩ በቶም ፓርቲሳን ድፍኖ ድዩ ዋላ ብኦፒንየን መልክዕ ድወፅእ ድዩ ንዕኡ ሓቅነቱ ኣማሚስ እዚ ከምዚ ክኸውን ኣለዎ እዚ ከምዚ ክኸውን ኣለዎ እዚ ከምዚ ኢሉ ከቕርብ እቲ ኢንቨስቲጌቲቭ ጆርናሊዝም ናብኡ ገፁ ክኸይድ እቲ ሙያ ማለት እዩ ግን እዚኦም ከም ሓደ ዓበይቲ ፀገም ምናልባት ሃስያ ዘለዎ ምክንያቱ እንታይ ኢና ተራ ዘለዎ ተኣማንነት ዘለዎ ኣድማዕ ዝኾነ ሚድያ እንተደኣ ክህልወና ኮይኑ ብዝከኣል መጠን እቲ ኦፒንየን ዝበሃል ሲ ኮርስ ዓምድናቱ ክትገብር ትኽእል ኢኻ ግን ካብኡ ወፂኻ ስቲ ሕብረተሰብ ሲ ክርድኦ ማለት ኣባና ብኤርትራ ሲ እንታይ ኣድቮካሲ እውን ኣይኮነን ሓቂ እንተደኣ ከም ዘለዎ ክንፀባርቆ ክኢልና ክንብሎ እንተደኣ ክኢልና ሲ ንባዕሉ ሱ እኹል እዩ ሓቂ ንባዕሉ ሲ ኣድቮኬት ገብር ሓቂ ንባዕሉ ሚዛ ሳይድ ወሰደ እዩ ሳይድ ወሰደ ክብል ከለኹ ናብዚ ዝተፀጋዐ ይኮንኩን እቲ በዳሊ ሲ ኣነፅር እዩ ዘሪኤካ ኣሽሓት ሰባት ተኣሲሮም ኣለዉ ሚኒስተራት ተኣሲሮም ኣለዉ ሃገር ዘሎ ክንብል እንተደኣ ኮይና ፋክቲ እዩ መሬት ዘሎ እዩ ሕጂ ብንፁር ንዕኡ ከምቲ ኢንተርናሽናል ኮሚኒቲ ዲ ሕብረተሰብና ክርድኦ ክንብሎ እንተደኣ ክኢልና ሲ እቲ ሓቂ ንባዕሉ ሲ ኣይበልናዮን ብኡ ጌርና ክንብሎስ ኣይከኣልናን ዘለና ብዝርድኦ ማለት እዩ ግን እቲ ሓቂ ንባዕሉ ሲ እኹል እዩ ዝብል ርድኢት ኣለኒ ከም ቻለንጅ እዚኦም ንኣፍልጦና ማለት እዩ ስለዚ ምዝ ተተሓሒዙ ምናልባት ትፀገም እንታይ እዩ ዋላ ነቶም ዘለውና ሚድያታት እውን ከይዓኩ ደልዲሎም ነቲ ሕብረተሰብ ተኣማኒ ብዝኾነ መንገዲ ክረድእዎ ዘይኣሉ ምናልባት ሕብረተሰብ ፀገም ኣለዎ ኩሉ ዝረኸቦ ሓበሬታ ከም ሓቂ ገይሩ እንድሕር ዝወስዶ ኮይኑ ኣይ ቲንክ ነቲ ሕብረተሰብ ክንገብሮ ዘለና ነገራት ኣሎ ማለት እዩ ስለዚ መራኸቢ ብዙሓን ዝረኣዩስ ከመይ ጌርና ሚኒማይዝ ክንገብሮም ክንቅንሶም ወይ ከነጉድሎም ንኽእል ንዝብል እየ ነዚ ምፅየ ማለት እዩ ሓደ ተጠቀምቲ ሓበሬታ ብነቐፈታዊ መንገዲ ንክግምግሙ
زحجز ناي ميديا تمرت مهاب يدلي الناس ميديا ترسل بحال مالت كل تصنع أصحاب مالت أيقنا كل في الله بس ديجيتال ميديا تريو ولا نت ميديا ونبعلم كابي تروحوا مسؤول فتحاجي دخل تفعل عليه سورس ون شك جوبرو كلها تعبي تقلي شلل الكات حلفه مسح الكات حلفه كله إلي قالي إذن حي الكونسبانسز الله كله إلي لازم نتحبر تصب ميديا لترس زبل I don't know ون نبعلو أتبع كعمقها نتحبر تصب زرد من قدهم صراحة نزلنا يمثلن مخنيات تحبر تصب حق حسوتن ما ميخري استفعل عليه من قطع لكن أقدس زبلهم حبريتات أكندين حدا من ريئو كم حدا حق جيرو وصدو تفعل عليه ريئك قبر إذون كلت ويتمهرت مهابت اليوم نحبريتاتهم بنقفة عوعيني كل جزيسي أوكي سمعت خيليها نالبات مسلكا خيلي جن تسمعي وإذا حق دي خوني كقلدو زبل حطو كم زل كنجبرو أقداسي مثلا لذي تي حدا تميدياناون أدمعي نتنجبرو زلنا قالسي تداخم كينو نتحبر تسبناون I think خمد عينات ولا تسرع دفنوا محاضرات نعم دي تأدنا حدي أمريكا خمس جيرهنا جانداون ويانا يرو حدي خاء معرباوة علم قليل عند رأي حجنتي تحبر تسب كأي مصلو حجنا حناس نايب حق إن تحبر تسب منو بزخيل من قدي شجر ناي إستراويان سيتي معرباوة علم زي كونه ويانا زي كونه ساوش تعدي كلنا نروح يصرحنا نعم تم إستراويان روحنا إنا نصرح حجي بون دا مخنا خاجن سب كتأثر سب كتفلق هاجر كتأنو I don't know التي مبصعنا يتم استسوء حواتنا تنمني زنبرنا نجرت كسؤنو قليل نجر يكونن سلازي ترى نايت ميديانا أبزي كعزز دلو على سجل في الله تي سرعة زبلوسي نالا لخا I think حنسا أقرأي مبالونا يكونن نالوات أجندة سرعة زهابنا أجندة لنا زبل نجر عدلو زملس نحوينكم ملس لالو نتي تسرع زبلوسي كم زي كونس نعو تملشون نتحبر تسبس كتردو بزردو من قد تقبلوا كتكئل على كأمتان challenge قبره جحد حد زي سرعة ضد ولدينا هم دقنا تصد ولدينا زي هم داخل زندي من دالكاش اللي كات حلقهم مني كل زي ميديا أنا عخا يكون نتي تتقامي نتي صراحي يكون توم قالس لنا سور دخل الناس تردي ناي بزحون الميديا خيط كان مسمع سيكر لنا سلا ترد أن ترديتنا ناس أمنت سلا ذهب الناس قال كمانا ملو هاجر تهزوي ناس أمنت كل ويلنا إنا نقالس زلنا مالتي سلازي نتي قال حبرة سب سلاز هنا أبتدرجوا أتناتو نقحات أتناتو perception تردي كان نعو أدرس ناي مقبار كحجزنا اللي كمتي قدل زنبرة من الوقت على حد زيتنا قدل منتالتي حاسين ناي ولا تنقبرو قالسسي بقى بعيني فيزيكال وي كم تقدم ثم تقارلت بعد دخل كان أكبك ب كادرتات تقبر زنبرة نقحات I don't know كوميتات مالست ميديات بوب أنت تتقيمنا له نتا بفلاي نتا وش تعد زلو investment حتى نعيجن كنت كملوا مخيلنا قال سرعة باب ملؤتي ولا نتمس زلو وقلقل ولو نقول سي I don't know ملؤ سراوي تهجرا وقلقلتي بدولي وصعي فاتنعوينا نقال سلنا نحن أجي إذا أكل زخرد أو زخيل من قدهم بس حلو بزنخيل من قدهم بس إحنا يستي السو ناي جزي حتى مالسي كيرو زخيل نجاري مالتي سلازيتي ميديا خابزي عبي ترى له مالتي
ምናልባት ቅድሚ እዚኣስ እዚኣ ክሪኣ ይደሊ ማለት እዩ ድሌትናን ዘድልየና ናን ኢለ ዘቐመጥክዎ ኣሎ ሕጂ እቲ ድሌትና ኩልና ከም ንፈልጦ ብሕጊ ትመሓደር ኤርትራ ኢና ንድል ዘለና ኤርትራውሲ ኣብ ትሕቲ ሕጊ ከም ድላይ ድኾነላ ወይ ድኾነሉ ተራእይና አንሳ ፍሊክስ ድኾነሉ ኢና ንድል ዘለና ሕጂ እዚ ከም ድላይና ክንብል ከለና ከም ድላይካ ዝበሃል ነገር የለን ማለት ምክንያቱ ኩሉ ግዜ ሕጊ እንተዳኣልዩ እቲ ሕጊ ዋላ ነቲ ጋዜጠኛ ዋላ ነቲ ፍሪደም ኦፍ ስፒች ኢና ንብሎ ገለዲና ንብሎ ኩሉ ስለ ዝቋፀረልካ ነቲ ሕጊ ተማእዚዝካ ብሕጊ ተቐይዱ ዘይከይድ ሕብረተሰብ እንተደኣ ኮይኑ ኩሉ ግዜ ትዝደልዮ ምዕባለ ትዝደልዮ ሰላም ትረክብ ኣፀጋሚ እዩ ስለዚ እቲ ሕጊ ዘለዋ ኤርትራ ሞ ትሕቲ ሕጊ ከዓ ከም ድላዩ ኤርትራዊ ዝኾነላ ሃገር ነዚኣ እያ ክጋደሉ ከለዉ ምናልባት ፊዚካል ጥራይ ኣይኮነን ሓመድን እምንን ኩሉ ግዜ ነፃ ሰብ ሃገር ዝገብሮ እቲ ሰብ ከዓ ነፃ ዝገብሮ ንድሌታትና ክንበፅሓሉ ደድልዩና ነገራት ሓደ ሃገራዊ ሓይሊ የድልየና ምናልባት ኣነ ብኣክል ዝሰርሕ ከለኹ ናይ ፅምደ ዝሰርሕ ነይረ ምስቲ ዘለኒ ተመክሮ ክሪኦ ከለኹ ኣብዚ ቃልስና ሚስ ጌርናዮ ዘለና ሚድያስ እንታይ እዩ ሓጋዚ ተራእዩ ዘለዎ እምበሪ ፈፃሚ ይኮናል እዚኣ ክንርዳእ ንደሊ ሚድያ ብመጠንቲ ዝሰርሖ ፅቡቅ ንዑ ማልቲፕላይ ገብረልካ ብመጠንቲ ትሰርሖ ማእከኣ ብከምኡ መጠን ከዓ የባዛሓልካ ማለት እዩ ስለዚ ሓደ ክንገብሮ ዘይከኣልና ዘለና ስጋዕ ሕጂ ትቃልስና ሓኺኹ ምክንያቱ ውዳበ መተካእታ ዝኸውን ነገር ክትገብር እንተዘይክኢልካ እቲ ለውጢ ኣኪብ ክትገብሮ ኣፀጋሚ እዩ ዋላ ለውጢ እንተዝመፅእ እውን በዚ ዘለናዮ እንተትብል ምናልባት ኣብቲ ውሽጢ በቂሉ ርእሱ ቅርፂ ሕጁ ድትከኣልካ ነገር ተደየሉ እዩ ኣይ ቲንክ በዚ ዘለናዮ ዲያስፖራ ክትሪኦ ከለካ ሓደ ብጣዕሚ ጎዲልና ደሎ ክምላእ ዘለዎ ነገር እዩ ማለት እዩ ምክንያቱ ንዓየ እውን እቲ ድሌትና ብሕጊ ትመሓደር ኤርትራ እዩ ሕጊ እንተደኣ ኮይና ሕጊ ክብል ከለኩ ዲሞክራሲያዊ መንግስቲ ሰብሲ ከም ብቕዓቱ ብውልቁ ድዩ ብደረጃ ፓርቲ ድዩ ተወዲቡ ናይ ስልጣን ሸውሃት ዘለዎን ስልጣን ክወዳደር ንዞባ ዋትኤቨር ተደኣ ኮይኑ ኩሉ ግዜ ሕጂ እቲ ውዳበ እዚ እንተደኣ ኮይኑ ኣብ ዘይጠቅም ንኣሽቱ ነገራት እውን ዕንክሊል ክንብል ኣይግባእን ሕጂ ኣነ ዋላ ብቲ ናይ ፅምዶና ይኣክል ክነጥፍ ከለኹ እንታይ እያ ትረኣየኒ ነይራ ይኣክልሲ ነቲ ሃገራዊ ሓይሊ ክፈጥሮ ይኽእል ዝብል ምክንያቱ ውፅኢት እውን ናይቲ ዝነበረ ቃልሲ ይኣክልሲ ኢሉ ነብሉም ዝመፀ ነገር ኣይኮነን እኩብ ድሙር ናይቲ ዝሓለፈ ቃልስታት እዩ ሕጂ ብኣጋጣሚ ፅቡቅ ኮይኑ እቲ ዝነበረ ህዝባዊ ናዕቢ እንድሕሪናዮ ብዓዲ ብከተማታት ብሃገራት ብገለ ስለዝኾነ ኦልሬዲ ስትራክቸር ኣንፂፉ ነይሩ ነቲ ዝነበረ ፋሒሉ ዝነበረ ቃልስታትና ኣኪቡ ሓደ ሃገራዊ ሓይሊ ዝርአ ዝኽእል ኢንተርናሽናል ኮሚኒቲ ክዛረበልካ ዝኽእል ንህዝብካ እውን ክርአ ዝኽእል ፐርሰፕሽን ናይቲ ሕብረተሰብካ እውን ክምልሰልካ ዝኽእል ሓደ ሃገራዊ ሓይሊ ክፈጥር ይኽእል ነይሩ ንስጋዕ ሕጂ መስራሕ ኣሎ እዚ እቲ ዘድልየና ክንበፅሖ ዘይከኣልና ዘለና ኣዝዩ ደድልየና ማለት እዩ ምዝ ተተሓሒጁ ሕጂ ሓደ ሃገራዊ ሓይሊ ተደኣሊና ዱልዱል ዝኾነ ሚድያ ዓቕሚ ዘለዎ ሚድያ እውን ይድልየና ሕጂ ዳርጋ ኩሉ መብዛሕትኡ ሰዓት ዩቱብ እምበር ዋላቲ ብዩቱብ ብገለ ዝተፈላለዩ ትሰምዖ ሓበሬታሲ ከድካ ዳብል ቸክ ክትገብር ኦኬ እዚ ሓቂ ትብለሉ እውን ሓደ ግዜ ይሸግረካ እዩ ምናልባት ተመሊስካ ናብቲ ናይ ሚድያስ ምናልባት ኣብቲ ሃገር ዘሎ ለውጢ እንተኮይኑስ እስኪ እንታይ ይብሉ ናቶም ሚድያ ኢልካ ኢኻ ትኽእል ሕጂ ሓደ ሚድያ ሓያል ዝኾነ ሚድያ የድልየና
ሕጂ መዚኣታ ተሓሓጃት እንታይ የርኢ ነይረ እንደይ ዝኸውን ኤርትራዊ ኣብ ዲያስፖራ ኣሎ ኢለ ይሓስብ ነይረ ሕጂ ኣብ ዊኪፒድያ ቸክ ገብር ከለኹ ሲ ልዕሊ 6 ሚልዮን ይብሎ ድሓን 1 ሚልዮን ይብሎ ምኹም ገምጋም ወሲድና ሕጂ ዓድታት ሃገራት እውን ኣለዋ ኣብተን ሃገራት ዘለዉ ሲ ምስ ወከፍነ ናተን ብዙሕ ሃገራት ኣለዋ ካብተን ሃገራት ሲ ምናልባት ሓደ 10,000 ሰባት እንተንረክብ ሲ ነዚ ስትሮንግ ዝኾነ ሚድያ ክንፈጥር እሞ ኮሚትድ ዝኾነ 50 መን ሚእቲ ኦን ኣቨሬጅ ኮሚትድ ዝኸውን እንተደኣ ጌርና ሲ እቲ ነዋህሎ ገንዘብ ቀሊል ኣይኮነን ኣብ ወርሒ ሚልዮን ክመፅእ ይኽእል እዩ ኣብ ዓመት ከዓ 12 ሚልዮን ብዙሓት እንድሕወሲድና የብላ ኣነ በዛ ዓቕመይ ክሪኣ ከለኹ ሲ ወርሓዊ ምክንያቱ ቃልሲ ሲ ነው ዞም ኣሕዋትና ከይዶም ኣለዉ ቃልሱ ቀሊል ነገር ኣይኮነን ዋጋ ይኽፍለና ኣሎ ዋጋ ከይክፈልካ ትረኽቦ ነገር የለን ኣብ ቃልሲ ከዓ ኩሉ ግዜ ፍልጠት የድልየካ ሂወት እውን ሓተካ እዩ ገንዘብ እውን የድልየካ እዩ ሕጂ ሓደ ሃገራዊ ሓይሊ እንተዝህልወና ሓደ ከዓ ዱልዱል ዝኾነ ሰው ኢሉ ብስምዒታት ናይ ሰብ ዘይኮነሲ ስነ ምግባሩ ዝሓለወ ተኣማኒ ዝኾነ ሚድያ እንተንፈጥር ክንፈጥሮ እውን ንኽእል ነዚ ኮኦርዲኔት እንተንገብሮ ሲ 12 ሚልዮን ተደኣ ኣብ ዓመት ከነእቱ ዝኾንና ንኽእል ኮይናስ ማዓት ከመይ ዝበሉ ብቕዓት ዘለዎም ነቲ ሃገር እውን ነዚ ዝበልናዮ እውን ብቪፒኤን ጌርካ ነቲ ስርዓት ዓጊትዎ ዘለዎም ብሬክ ጌርካ ሲ ነቲ ሕብረተሰብና ኣውትሪት ጌርካ ብፍላይ እቲ ሃገራዊ ኣገልግሎት ዘሎ ብርድኢት ብፍርሂ ብዘይርድኢትን ብፍርህን ነቲ ስርዓት ዘገልግል ዘሎ ናቱ ሳይኪክ ናቱ ስነት ኣተሓሳስባ እንተደኣ ቀይርካዮ ኣችፍ ክንገብሮ ንኽእል ሕጂ ኣብኡ እውን እቲ ሚድያ ሲ ሓያል ተራ ዘለዎ ሚድያ ተራ ኣለዎ ማልቲፕላየር እዩ ኣጀንዳ ሰብ ትገብረልካ እዩ ነቲ ዝደለካዮ ግን ብመጠን ትምጉቦ እዩ ንዑ ድበቅዕ እውን ንኣብነት ስትሮንግ ሚድያ ሃሊካ እውን ጥርኑፍ ዝኾነ ሓይሊ እንተዘይሃሊካ መተካእታ ክኸውን ንኽእል ካብ ስርዓት እዚ ይሓይሽ ብኩሉ ፕሮግራማቱ ድዩ ብራእየታቱ ድዩ በቲ ነቲ ሕብረተሰብ ምብቁዑ ድዩ ዝመስሎ ነገር እንድሕ ዘይብልካ እውን ኣብ ኢንግሊስ እንታይ ይኸውን ነቲ ሕብረተሰብ እውን ናብ ከየስ ወፂኢኻ ክትወስዶ ማለት እዩ አንለስ ኣብ ውሽጢ ፍልጠት ዘይኮይኑ ስለዚ እቲ ተራ ናይቲ ሚድያ ብጣዕሚ ኣዝዩ ሓያል እዩ ግን ንዕኡ ድበቅዕ ኣካይዳ እቶም ንቃለስ ዘለና የድልየና ማለት እዩ ኣይ ቲንክ ወዲአ ምናልባት እዚአን ኣነ ክዛረብ ፀኒሐ ኣለኹ ዝመስለኒ እዩ ምናልባት ንዓኹም ደይክበቅዕ ክእል እዩ ሓበሬታ ተራ ዝኾነ ሓበሬታ እዩ መሰረታዊ ዝኾነ ክጅምረሉ ዝኽእል እዩ ግን እቲ ኣርእስቲ ቀሊል ነገር ኣይኮነን ጠበንጃና እዩ ሚድያ ሲ ሓደ ጥይትና ነዚ ቃልሲ ዘሎ እዩ እስቲ ሕብረተሰብና ክንበፅሓሉ እንትደኣ ኮይንና ዋላ ነቲ ኢንተርናሽናል ኮሚኒቲ እውን በብቋንቋኦም ንብስ ወከፍ ዓዲ ኣለና ኣብኡ ተወሊዶም ዓብዮም ናይ ሃገር ቋንቋኦም ዝኸኣድናዮ ኣለና ንዕኦም እውን ክትበፅሖም ንሕኾንካ ሓደ ስትሮንግ ዝኾነ ሚድያ የድልየካ ከም ዘለዉ ሚድያታትና ክሕገዙ ኣለዎ ተሓጊዞም ሲ ናብቲ ንደልዮም ብዘይስክፍታ ገሊኦም በቲ ሓደን ሂወቶም ከኣልዩ እንዳሰርሑ እንዳተጣፍኡ ቮለንታር ጥራይ ሚድያ ቀሊል ነገር ኣይኮነን ማዓት ግዜ ኮንሱም ዝገብረልካ ስለዚ ፕሮፌሽናላት ኣብኡ ዝበቑዑ ፉል ታይሞም ዝሰርሑ ክትገብር ከምቲ ዝድለ ከነድምሓሉ ከምቲ ክንጥቀመሉ ዝኽእል ከምቲ ዘለዎ ሓይሊ ክንጥቀመሉ እንትደኣ ኮይና ኣርቲስታትና ኣለዉ በዓል ዩጋንዳ ዘለውስ ከምታ መእተዊ ዝበልክዎ ገለገለ ድራማታት ሲ ሰርሑ ነይሮም ሓደና ሕጂ ቁሩብ ግዜ ኣይተኸታተልኩም ተኸታታሊ ውፅኦም ዶኾኑ ግን ሞር ንዕኦም እናሓገዝካ እውን ኣብ ደገ ዘለዉ ፀሓፍቲ እውን እናሓገዝካ ነቲ ሕብረተሰብ ሲ በቲ ዝርድኦ መንገዲ ነቲ ሚድያ ትጥቀመሉ እንትደኣ ክኢልካ ኣብቲ ሕብረተሰብ እቲ ዝድለ ለውጢ ከምፃእልካ ይኽእል እዩ ማለት እዩ ኣብ መወዳእታ እንታይ እዩ ሚድያታትና ዝገብርኦ ብዘለዋ ስራሓት ዕጉባት ኢና ምናልባት እዚ ክንዛረበሉ ንኽእል ከምኢሩ ክንበሉ ንኽእል ክንድግፎም ዝያዳ ሓያላት ሚድያታት ክንገብሮም ንኽእለሉ መንገዲ ኣሎ ድዩ
نزون كنريو أمدياتات تقالستي نفتحن ديمقراطية ولوطن نعزبهم سنة مقبارة وقدلتات أينوت يوم هاي نري أنا سؤال كم مبقسم نالباسي نتي برين ستورم قننا نتي حسابنا إلى إمبري زيادة زي مالتي أيقونن ويكون كلهم مالتي أيقونن جن كمان نعزبه كلنا استفلا عليه من قد نسمع هنا لازم نهاي كلنا حساب يدليهم مالتي يا I think أنا بزي أخودي I don't know جزء وسيدة تقينا ويا جزء دي ودي أي أخون جزء تواصلكم سنيلكم سلسلة سماحكم يمسكنكم يغني لي God bless you حتى تليكم اللي سيتزقوا كلكم قاعد حجزني I think زيادة جن كمان هتمون كمان جمع ناس تدعى كم زعينة تعيش مسنة مدياتنا يحجزين بالمتدعى فينا كنزارب قام زغنا حسابات أمس ناس كان اليوم نتاي كنقبل نقل كنبيع لنا مالتي thank you يغني لي يغني لنا كل برهان thank you أبصبوها وديها قرب تكنيكال نيرو حدا زقات منها كاب كل صروت عينا سلازخونت باي بخفت ميديا ناي سيرنا نتورك يارتان حتت كاب نحن بستاي كونن جن يقاتميو أي تحازلنا نتزيد اللي زرعنايو كومون دابلكو حجي حمش ترى وي سلسلة نحنت درفي تخون عرفت خنوصدينا بدحرو تملسنا نفتي حتو تعفينا حناتو هم تقدم زبلكو تم دحركم مساهم بحج الصعب ناي سلسة دقائق حتو ندحن رئيتو سلا جيزة نهب رئيتو هاتكم ندخبرنا قنا بتاع ساعات من لسوكم هنا دحر عرفتي حد دقائق مستملسنا أنا بحطينا هناتو thank you يوحنس